11 ሓምለ 2018 ዓመተ ምህረት ኣብ ከተማ ኣዲስ ኣበባ መስቀል ኣደባባይ ዝተሳለጠ ሰላማዊ ሰልፊ ተጋሩ ዕዉት ምንባሩ ቤት ምኽሪ ሰላምን ለውጥን ትግራይ ገሊጹ። ካብ ወጻኢ ኣንዲ በርንሃም ሓዱሽ ቀዳማይ ሚኒስትር ብሪታንያ ኮይኖም ተሸይሞም። ሰላም ጥዕና ይሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕድ ዜና ጀሚሩ ኣሎ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ። ፈለማ ሓጸርቲ ዜናታት። ስሩዕ ጉባኤ ጨፌ ኦሮሚያ ሹመት ደያኑ ብምጽዳቕ ተዛዚሙ። ካብ ትማሊ ጀሚሩ ንክልተ መዓልታት እናተኻየደ ዝጸንሐ መበል 5 ዓመት ሻድሻይ ዘበን ስራሕ መበል 11 ስሩዕ ጉባኤ ጨፌ ኦሮሚያ ሹመት ደያኑ ብምጽዳቕ ተዛዚሙ። ፕሬዚዳንት ላዕለዋይ ቤት ፍርዲ ኦሮሚያ ገዛሊ ኣባሲመል ተሾምቲ ደያኑ ናብቲ ጨፌ ኣብ ዝቐርብሉ እዋን ከም ዝገለጽዎ፣ ኣብቲ ክልል ኣወሃህባ ዳይነትን ፍትሕን ንምስላጥ እቲ ዓውዲ ብሓይሊ ሰብ ንምጥንኻር ብስፍሓት ተሰሪሑ ኢሎም። ተሳትፎ ደቂ ኣንስትዮ ደያኑ ንምጥንኻር ዝበረታትዑ ተግባራት ከም ዝተወገኑ ብምሕባር፣ ነቲ ጨፌ ካብ ዝቐረቡ 94 ናይ ወረዳ ሹመት ደያኑ 30 ዝኾና ደቂ ኣንስትዮ ደያኑ ከም ዝኾና ገሊጾም። እቲ ጉባኤ ኣፈጻጽማ ስራሕ በጀት ዓመትን ዝገምገመ እንትኸውን፣ ኣንፈት ስራሕ በጀት ዓመት 2019 ብምቕማጥ ተዛዚሙ። ተሳተፍቲ ጉባኤ ሃገራዊ ዘተ ኣብ ዝተመደብሉ ኣጀንዳ ሎሚ መዓልቲ ምዝታይ ጀሚሮም ክብል ኮሚሽን ሃገራዊ ዘተ ኢትዮጵያ ኣፍሊጡ። ኮሚሽነር ኮሚሽን ሃገራዊ ዘተ ኢትዮጵያ ኣምባሳደር ማሕሙድ ድሪር ኣብ ዝሃብዎ መግለጺ፣ ሎሚ መዓልቲ ዝተጀመረ ከይዲ ቁልፊ ኣካል እቲ ዘተ ከም ዝኾነ ኣመላኺቶም። ተዛተይቲ ኣብ ኣናእሽቱ ጉጅለ ተኸፋፊሎም ኣብ ዝተመደብሉ ኣጀንዳ ምዝታይ ከም ዝጀመሩ እቶም ኮሚሽነር ገሊጾም። ዝተጀመረ ከይዲ ዘተ ተዛተይቲ ሓሳቦም ዝገልጽሉ፣ ናይ ካልኦት ኣመለኻኽታ ዝሰምዕሉን ቁልፊ ምዕራፍ ከም ዝኾነ ገሊጾም። ተዛተይቲ ኣብ ዝተመረጹ ኣጀንዳታት ተመዲቦም ልዝባት ቅድመ ዘተ ምፍላጥ ከምኡ እውን ኣብ ኣሰራርሓ ስርዓታት እቲ ዘተ እኹል ግንዛበ ወሲዶም እዮም ኢሎም። ብመሰረት እዚ ሎሚ መዓልቲ ተዛተይቲ ኣብ ንኡስ ጉጅለታት ብምክፍፋል ኣብ ዝተመደብሉ ኣጀንዳ ምዝታይ ጀሚሮም ኢሎም። ኣብ ሓደ ኣጀንዳ 500 ተዛተይቲ ዝሓዘ ዓብዪ ጉጅለ ስራሕ እቲ ውዳበ ብምፅራሕ ኣብዞም ዓበይቲ ጉጅለታት ሕድሕዶም 50 ተዛተይቲ ዘለውዎም 10 ንኡስ ጉጅለታት ምህላዎም ሓቢሮም። ብሓፈሻ 80 ንኡስ ጉጅለታት ኣብ ዝተመደብሎም ኣጀንዳታት እናዘተዩ ከም ዝርከቡ ኣብሪሆም። መራኸብቲ ሓፋሽ ሓበሬታታት ሓሶት ብዘይምፍናው ሓላፍነቶም ክዋፅኡ ይግባእ ተባሂሉ። ምሁር ሳይንስ ፖለቲካ ዶክተር ጌትዬ ትርፌ መራኸብቲ ሓፋሽ ስኑዕ ሓበሬታታት ብዘይምቅላዕ ሓላፍነቶም ክዋፅኡ ይግባእ ኢሎም። ኮሚሽን ሃገራዊ ዘተ ኢትዮጵያ ትማሊ ዘውፅኦ መግለፂ፣ ህዝቢ ኢትዮጵያ ካብ ዝተዛብዑ ሓበሬታታት ባዕሎም ክከላኸሉን ኣብቲ ኮሚሽን ዘለዎም እምነት ኣጠናኺሩ ክቕፅልን ፃውዒት ኣቕሪቡ። እቲ ኮሚሽን 8 ሓምለ ዝጀመረ ታሪኻዊ ጉባኤ ሃገራዊ ምኽክር ብዝምልከት፣ ሓድሓደ ውልቀ ሰባትን ጉጅለታትን ብማሕበራዊ ሚድያ ኣቢሎም ዝተዛብዑ ሓበሬታታት እናዘርግሑ ከም ዘለዉ ገሊጹ። እቲ ኮሚሽን ሃናጺ ሓሳባትን ዘተታትን ከም ዝቕበል ዝገለጸ ኮይኑ፣ ዝበዝሕ ህዝቢ ኢትዮጵያ ብስኑዕ ሓበሬታታት ከይጋገ ኣድላይ ክትትል ብምግባር ንህዝቢ ዕላዊ ገይሩ ክገልጽ ከም ዝግደድ ኣፍሊጡ እዩ። ገለ ዝተወደቡ ጉጅለታት ከይዲ ሃገራዊ ዘተ ቅድም ክብል ንምብልሻው ይሰርሑ ከም ዝነበሩ ብምዝኽኻር፣ ሕዚ እውን እቲ ከይዲ ንምብልሻው ይንቀሳቐሱ ከም ዘለዉ ገንዚቦም። በዚ መንገዲ ስኑዕ ሓበሬታታት ብምዝርጋሕ ንህዝቢ የደናግሩ ኣለዉ ኢሎም። እዞም ስኑዕ ሓበሬታታት ደጋጊሞም ክዝርግሑ ይኽእሉ እዮም ዝበሉ እቶም ምሁር፣ ሓበሬታታት ብጥንቃቐ ምርመራ ብምግባር ግቡእ ምላሽ ምሃብ ሓላፍነት ኩሎም ተሳተፍቲ ክኸውን ይግባእ ኢሎም። ድልዱል ማሕበረሰብ ዝህነጽ ብድልዱላት ትካላት እዩ። ልዕልና ሕጊ ዝዓሰላ ዜጋታት ዝቕይር ፍትሓውን ኩለመዳያዊ ስግግር ቁጠባ ንምርግጋጽ ብሓባር ጠጠው ክንብል ኢና። ኢትዮጵያ ብምምኽኻር እትህነጽ ሃገር። ፓርቲ ብልጽግና ኣብ ዝሓለፉ ዓመታት ብዝተፈላለዩ ተበግሶታት ብምሕንጻጽ ናብ ተግባር ብምቕያርን ብዙሓት ዓወታት ኣመዝጊቡ እዩ ክብሉ ምክትል ፕሬዚዳንት ፓርቲ ብልጽግና ኣይተ ኣደም ፋራሕ ገሊጾም። ኣይተ ኣደም ፋራሕ ዝተመርሐ ጉጅለ ኣመራርሓ ዋና ቤት ጽሕፈት ፓርቲ ብልጽግናን ቤት ጽሕፈት ጨናፍር ክልላትን ኣብ ከተማ ኣዲስ ኣበባ ይካየድ ኣብ ዘሎ ህንጸት ትካላት ብምዝዋር ተዓዚቦም። ኣይተ ኣደም ፋራሕ ኣብቲ እዋን ከም ዝገለጽዎ፣ ብመሪሕነት ፓርቲ ብልጽግና ዝተሰርሑ ዝተፈላለዩ ስራሕቲ ዓወታት ከም ዘመዝገቡ ገሊጾም። ዝተፈላለዩ ተበግሶታት ብምትላም ኣብ ብዙሕ ዓውድታት ዓበይቲ ስራሕቲ ከም ዝተሳለጡን ብዙሕ ዓወት ከም ዝተመዝገበን ብምሕባር፣ እቲ ዝተረኸበ ዓወት ብዝያዳ ኣጠናኺርካ ምቕጻል ቀጻሊ ትኹረት እቲ ፓርቲ ከም ዝኾነ ኣብሪሆም። እቶም ኣመራርሓ ካብቲ ዑደት ብተወሳኺ ኣብ ከተማ ኣዲስ ኣበባ ዝርከባ ጨናፍር ኣብያተ ጽሕፈት እቲ ፓርቲ ፈልሲ ብምትካል ሓምለዋይ ኣሰሮም ኣንቢሮም እዮም። ብተወሳኺ ኣብ ዋና ቤት ጽሕፈት እቲ ፓርቲ ኣብ ዝሓለፉ ዓመታት ዝተኻየዱ ስራሕትን ዝተመዝገቡ ዓወታትን ዘርኢ ኤግዚቢሽን ፎቶ ቀሪቡ እዩ። ሃገር እትህነጽ ብዝሓሸ ኩነታት ምሕሳብ፣ ምቅልጣፍን ምፍጣርን ዝኽእሉ ዜጋታት እንትህልውዋ ምዃኑ ይእመን። ልምዓት ኮሪደር ንጽባቐ ከባቢ ንምፍጣር ጥራሕ ተሓሲቡ ዝስራሕ ዝመስሎ እንተሃልዩ ስሕተት ምዃኑ ተገሊጹ። እቲ ልምዓት ዝወቀበን ንጹህ ከባብን ብምፍጣር ሰባት ብዝሓሸ ኩነታት ምስልሳልን ሓደሽቲ ነገራት ንኽፈጥሩን ዘኽእሎም ናይ መንፈስ ምርግጋእን ዘላብስ እዩ። ካብዚ ብተወሳኺ ኣብ ጭንቀት ከይኣተዉ ብምግባር ሰባት ካብ ሕማም ኣእምሮ ንኽሕልዉ ናይ ምግባር ዓቕሚ ኣለዎም። ከተማታት ተረባሕቲ ልምዓት ኮሪደር ብምዃኖም ንምውፃእን ምእታውን ኣስጋእቲ ዝነበሩ ቦታታት ተወጊዶም ናይ ማሕበረሰብ ድሕንነት ስግኣት ተፈቲሑ ብሰላም ወፂኡ ምእታዉ ተረጋጊፁ እዮም። ካብዚ ብተወሳኺ ካብ ምውቃብ ሓሊፉ ቅድም ክብል መእከቢ ረስሓት ዝነበሩ ንጥዕና ማሕበረሰብ ጠንቂ ዝኾኑሉ ብሰፊሕ ኩነታት ንሕማም ተቓላዕቲ እናወሰኹ ዝነበሩ ከባብታት ብምፅራይ ንፅህንኦም ብዝሓለወ መንገዲ ንኽፀንሑ ኣኽኢሉ እዮም። ዝተጨናነቐን ምቹው ኣብ ዘይኮነ ስርዓት መነባብሮን ንዝነበረ ክፋል ማሕበረሰብ እውን ዝሓሸን ዝተኣታተወ ሜላ መነባብሮ ፈጢሩ እዮም። ካብዚ ብተወሳኺ ኣብ ጎደናታት ዝርከቡ ናይ መስመር ዝርግሐታትን መሰረተ ልምዓታትን ብዝዘመነ መልክዑ ክስርሑ ከም ዝኸኣሉ ዘርኣየ፣ ከምኡ እውን መንገድታት ንመጓዓዝያ ምቹዋት ንክኾኑ ኣብ ምግባር ማሕበረሰብ ብቕልጡፍ ካብ ናብ ዝሓስቦ ንክበፅሕ ኣኽኢሉ እዮም። ሃገር ንዝርከቡ ህፃናት መፃወትን ክእለቶም መዕበይን ንመናእሰይ መንበብን መዘናግዕን ቦታታት ዘካተተ ልምዓት ኮሪደር ግዚኡ ዝጠልቦ ምዃኑ ብተግባር ኣርእዮም። ኢትዮጵያ ኣብ ዝተፈላለዩ እዋናት ኣብ ተተኣናግዶም ጉባኤታት ዝመፁ ኣጋይሽ እውን ነዚ መረጋገፂ እዮም። ብሓፈሻ ኣብ ኣዲስ ኣበባ ተጀሚሩ ናብ ካልኦት ከተማታት ጉዕዝኡ ዝገበረ እዚ ልምዓት ኮሪደር ንኢትዮጵያውያን ዝግብኦም ግዜ ዝጠልቦን ዝሰልጠነ ስርዓት ኣነባብራን እናረጋገፀ ከም ዝርከብ ብብዙሓት ዝግለፅ እዩ። ማዕድ ዜናኹም ኣብ ምክትታል ትርከቡ። ብዝርዝር ናብ ዝሓረናዮም ጉዳያት ክንሓልፍ። ጉጅለ ህወሓት ንመናእሰይ ትግራይ ከም ከፍቲ ናብ ሱዳን ይሸጦም ከም ዘለዉ ፖለቲከኛታት ትግራይ ገሊጾም። እቶም ፖለቲከኛታት ጉጅለ ህወሓት ንህዝቢ ትግራይ ከም ንብረቱ ከም ዝሓስቦን ንሰላም ድልው ከም ዘይኮነን እውን ጠቒሶም እዮም። ወሲኾም ድማ መናእሰይ ትግራይ ካብ ዓፈና እዚ ጉጅለ ባዕሎም ንኸድሕኑ ተላብዮም እዮም። ጌታቸው ኣለሙ ተወሳኺ ኣለዎ። ፖለቲከኛታት ትግራይ ጉጅለ ህወሓት ንመናእሰይ ከም ከብቲ ናብ ሱዳን ይሸጦም ከም ዘሎ ገሊጾም። ካብ መንጎ እቶም ፖለቲከኛታት ሓደ ብወገን ህወሓት ኣደራዳሪ ስምምዕ ፕሪቶርያ ዝነበሩ ኣይተ ኣሰፋ ኣብርሃ፣ ጉጅለ ህወሓት እቲ ስምምዕ ምስ ተፈረመ ሽዑ ንሽዑ ከም ዝተቃወሞ ኣፍሊጦም። ጌታቸው ረዳ ፕሪቶርያ እዩ ነይሩ ምሳና። ገና ትፍረም ምስ ረእይዎ ክሕደት ከሓድቲ ኢሎም ተቃዊሞም ጎየ። ደድሕሪኡ ኢሳያስ እዩ ተቃዊሙ። ተኾሊፍና ኢሉ ዝተቃወመ ኢሳያስ እዩ። ስለዚ መጀመርታ እቲ ግዜ እቲ ዝመስል ደም መፋሰሲ ጦርነት ጠጠው ዘበለ ውዕል ዝተቃወሙ፣ ሰላም ዝተቃወሙ እዮም ካብ መጀመርትኡ እውን። ብድሕሪኡ ዓመት ክልተ ዓመት ናይ ስልጣን ፍሕፍሕ ብዝመስል ህባ ጌታቸው ህባ ታደሰ እናተባህለ ነዊሕ ኸይድና። ከዚ ግን ከይዱ ከይዱ ናይ ስልጣን እንተይኮነ ናይ ጸጥታ፣ ናይ ትግራይ ጸጥታን ሃለዋትን ጥራይ እንተይኮነስ ናይ ኢትዮጵያ ጸጥታን ናቲ ክልል ናቲ ሪጅን ብምሉእ ሴኩሪቲ ዝህውክ ጸገም ኮይኑ ወፂኡ ኣሎ። ግብፅስ ኤርትራስ መንስ በሎም ጠበንጃን መድፍዕን ይህብዎ ኣለዉ። መንእሰይ እናሓፈሰ ከርክብ ተዋዒሉ ብውዕል ከም ከፍቲ ክንድዚ ቅርሺ ተባሂሉ ኣብ ሓደገኛ ዝኾነ ንኹላትና ሒዙና ክጠፍእ ዝኽእል ኩነታት ኣእትዩና ኣሎ እዩ እቲ ጉዳይ። ምክትል ፕሬዚደንት ፓርቲ ስምረት ኣይተ ሃብቱ ኪሮስ ብወገኖም ህዝቢ ትግራይ ጸረ እዚ ጉጅለ ዝገብሮ ቃልሲ ዘሐይለሉን ዝለዓለሉን እዋን ሕዚ ምዃኑ ሓቢሮም። እዚ ጉጅለ እዚ ትግራይ ከም ንብረቱ፣ ህዝቢ ትግራይ ድማ ከም ኣቕሓ ናቱ፣ ንሱ ተስእ እንትብሎ ልትስእ፣ ደቅስ እንትብሎ ልድቅስ ዓይነት ጸረ ህዝቢ ጉጅለ ምዃኑ ብደንቢ ተረዲእዎ ኣሎ። ጸረ እዚ ጉጅለ እዚ ዝለዓለሉ ግዜ ሕዚ እዩ። እዚ ጉጅለ እዚ ብጠመንጃ ልኣምን፣ ሓሳቡ ልተወድኦ ልበኸተ ሓይሊ እዩ። ሕዚ ነዚ ልበኸተ ሓይሊ ተጋሩ ብሓደ ኮይኖም ካብ እንግድዓ ተጋሩ ክገልስ ዝገብርሉ ግዜ ሕዚ እዩ። ተጋሩ ብስም ጀጋኑ ተዋጋእቲ እዮም ከም ዘይሞቱ ሓፂን ከም ዝኾኑ ሓሲቡ ተዋጋእቲ እዮም እንዳበለ ንሱዳን ይሸጦም ኣሎ። ሕዚ ብጭቡጥ ኢሉ እውን ምስ ግብፂ እውን ተሓባቢሩ ንናይ ግብፂ ድሌት መሳርሒ እውን ኣብ ዝጥቀመሉ ግዜ እዩ። ተጋሩ ተዋሪድና ኣለና። ልዕሊ ዝኾነ ይኹን ግዜ ተዋረድናዮ ሎሚ እዩ። እዚ ውርደት እዚ ክቕፅል እንድሕር ሓሲብናዮ፣ እዚ ጉጅለ እዚ ዕድመኡ ክናዋሕ እዩ። እዚ ውርደት እዚ መሊስና ላፍቲ ንቡር ቦታና ክንምለስ እንድሕር ንሓስብ ኮይንና፣ ሎሚ ኖት ፅባሕ፣ ኖት ድሕር ፅባሕ፣ ሎሚ እዚ ጉጅለ እዚ ካብ ትግራይ እንግድዓ ክለቅቕ ክንሰርሕ ኣለና። ካልእ ኣመራርሓ ፓርቲ ስምረት ኣይተ ነጋ ኣሰፋ ብግደኦም፣ ጉጅለ ህወሓት ንሰላም ድሉው ዘይምዃኑን ሰላም ዘይደሊ ምዃኑን ኣዘኻኺሮም። ኣብ ኢትዮጵያ ኣብ ዝነበረሉ እውን መላእ ስልጣን ናይ ኢትዮጵያ ተቆፃፂሩ ናይ ባዕሉ፣ ናይ ውልቀ ሰቡን ናይ ቤተሰቡን ሃፍቲ ዝእክበሉ እዩ። ኣብ ትግራይ ከይዱ እውን ትግራይ ምስ ገረባብታ እናተባእሰት፣ ምስ ኣከባቢኣ እናተባእሰት ኣብ ሕምስምስ ክትነብር ዘዝተወለዱ ህፃውንቲ ቆልዑ፣ ህፃውንቲ ትግራይ እናተሓመሱ፣ እናተቐተሉ ክነብሩ፣ ኣብ ኲናት ክነብሩ ዝገብር ሓይሊ እዩ። ሰላም ኣይደልን። ሰላም ዝበሃል ዘይፈቱ ሓይሊ እዩ። ኣባል ኣመራርሓ ፓርቲ ስምረት ዝኾና ወይዘሮ ኣልማዝ ገብረጻድቕ ብተመሳሳሊ፣ መንእሰይ ትግራይ ኣብ ከቢድ ስቓይ ከም ዝርከብ ብምግላጽ፣ ተወዲቡ መስመሩ ኣጽኒዑ ንኽቃለስ ጸዊዐን። ስምምዕ ፕሪቶርያ ኣፍሪሱ ስልጣን ተቖናጢጡ ናብ ናይ ኲናት ምድላውን ናይ መናእሰይ ሓፈሳን ዝተፈላለየ ስልጠናታት እናሃብካ ክሳብ ናይ ሰራዊት ናብ ሱዳን ምሻጥን ናብ ኤርትራን ናብ ዝተፈላለዩ ቦታታት እናሸጦም ኣደዳ ሞትን ስቓይን ይኾኑ ኣለዉ ማለት እዩ። ኣብ ውሽጢ ትግራይ ዘለዉ እቲ መንእሰይ ብዝተወደበ መንገዲ እምቢ ክብል ኣለዎ፣ ክቃለስ ክኽእል ኣለዎ። ንሶም ይበዝሕ፣ እቲ ህዝቢ ይበዝሕ። ካብቲኣቶም ኣፎም ስለ ዝሓዙ እዩ ዘጨንቆ ዘሎ። ስለዚ ተወዲቡ ናብዚ ዝግበር ዘሎ ዓፈና ኣዴታት እውን በቲ ጀሚረንኦ ዘለዋ እምቢ ክብላ ክኽእላ ኣለወን። ኣቦ መንበር ፓርቲ ዓረና ኣይተ ዓምዶም ገብረስላሴ ድማ መንእሰይ ትግራይ ክነብርን ወሊዱ ክዘምድን ከም ዘለዎ ብምግላጽ፣ እዚ ጋህዲ ንምግባር ሰላማዊ ቃልሲ የካይዱ ከም ዘለዉ ሓቢሮም። መንእሰይ ብህይወት ክነብር ኣለዎ። መንእሰይ ትግራይ ብኣማኢት ኣሽሓት ይስዋእ፣ ይቆስል፣ ይንገላታዕ እዩ። እዚ ደው ክብል ኣለዎ። መንእሰይና ኣብ ትግራይ ነቢሩ፣ ሰሪሑ፣ ሸቂሉ፣ ሓዳር ገይሩ፣ ቆልዑ ወሊዱ፣ ሃፍቲ ኣፍርዩ ክነብር ራእይ ክህልዎ ኣለዎ። ብናይዞም ውሑዳት ሰባት ራእይ ህይወቱ፣ ዕድሉ፣ መጻኢ እጣ ፈንትኡ ክጠፍእ የብሉ። ስለዚ ንሕና ሃመ ተቓለስቲ ሰላምን ለውጥን ትግራይ ዋና ዕላማና ብሰላማዊ እምቢታ፣ ብሰላማዊ ቃልሲ እዚ ጉጅለ እዚ ተወጊዱ ሰላማዊ ናብራ ክነብር፣ ናብ ሰላም ክነብር፣ ከይተፈናቐለ ናብ ዓዱ ክምለስ፣ ተሰዲዱ ዘሎ እውን ተው ዓዱ ኣብ ፈቐድኡ ሸንጥሮ፣ ፈቐድኡ ስደት ዘሎ እውን ተረጋጊዑ ኣብ ዓዱ ክነብረሉ ዝኽእል ዕድል ንምፍጣር እዩ። ምክትል ኣቦ መንበር ፓርቲ ባይቶና ኣይተ ዮሴፍ በርሀ ብወገኖም፣ ኣብ ትግራይ ዘሎ መንእሰይ ዓርሱ ካብ ሞትን ጥፍኣትን ከድሕን ከም ዘለዎ ኣገንዚቦም። ኣብ ትግራይ ዘሎ መንእሰይ ብዝተኽኣለ መጠን ዓርሱ ካብ ሞት ከድሕን ኣለዎ፣ ካብዚኦም ከግልል ክኽእል ኣለዎ። እቶም ሰራዊት ዘለዉ እውን ብኤርትራ ዚሮም ንሱዳን ሸይጦም ብቕርሺ፣ ባይ ዘ ወይ፣ 300 ዶላር ይሽየጥ፣ 300 ዶላር ይሽየጥ፣ እታ 50 ዶላር እያ ትወሃቦ። እቲ 250 ዶላር ናብ ናይ ህወሓት ካዝና እዩ ዝኣቱ፣ ናብቲ ናይ ጉጅለ ማለት። እዚታት ተረዲኡ ከይዱ ኣብ ሱዳን ካብ ዝሃልቕ ንዓቶም ዘይግባእ መስዋእቲ ካብ ዝኸፍል ክቁጠብ ክኽእል ኣለዎ። ምንባር ክለምድ ኣለዎ። ንወለዱ ክነብረሎም ኣለዎ። ንመጻኢኡ ክነብር ክኽእል ኣለዎ። ንዚኣቶም ኖ ኢሉ ኣብቲ ናይ ሰላምን ለውጥን መንገዲ ክስለፍ ኣለዎ ዝብል መልእኽቲ እዩ ዘለኒ። እቶም ፖለቲከኛታት ኣብ ህልው ኩነታት ክልሎምን መጻኢ ዕድል መናእሰይን ኣመልኪቶም ኣብ ዝሃብዎ ርእይቶ፣ መናእሰይ ትግራይ መሰሎምን ህይወቶምን ንምኽባር ብሓደ ኮይኖም ክቃለሱ ጻውዒት ኣሕሊፎም። 11 ሓምለ 2018 ዓመተ ምህረት ኣብ ከተማ ኣዲስ ኣበባ መስቀል ኣደባባይ ዝተሳለጠ ሰላማዊ ሰልፊ ተጋሩ ኢትዮጵያውያን ስዒቡ ቤት ምኽሪ ሰላምን ለውጥን ትግራይ መግለጺ ሂቡ። እቲ ቤት ምኽሪ ብመግለጺኡ ዕዉትን ሰላማውን ዝኾነ ሰልፊ ከም ዝተሳለጠ ዝሓበረ እንትኸውን፣ ኣብ መላእ ትግራይ ተመሳሳሊ መድረኽ ከም ዝሳለጥ እውን ኣፍሊጡ እዩ። ሙሉብርሃን ግርማይ። ሰላም እዩ ሕረና፣ ኲናት ይኣክል ብዝብል መሪሕ ቃል 11 ሓምለ 2018 ዓመተ ምህረት ንዝተሳለጠ ሰላማዊ ሰልፊ ተጋሩ ኢትዮጵያውያንን ፈተውቲ ሰላም ተጋሩ ስዒቡ ቤት ምኽሪ ሰላምን ለውጥን ትግራይ መግለጺ ሂቡ። እቲ ዝተሳለጠ ሰላማዊ ሰልፊ ብርክት ዝበሉ ዕላማታት ዝሓዘ ከም ዝነበረ ዘልዓሉ ሓላፊ ዘፈር ፖለቲካ ቤት ምኽሪ ለውጥን ሰላምን ትግራይ ኣይተ ነጋ ኣሰፋ፣ ህወሓት ንኲናት ዝገብሮ ምድላው ጠጠው ንኸብል ዝዓለመ ከም ዝነበረ ኣልዒሎም እዮም። ኣብዚ ሰልፊ እዚ ዝተፈላለዩ ዓላማታት ሒዝና ኢና ተበጊስና። እቲ ሓደ ዕላማና ህወሓት ንኹናት ዝገብሮ ዘሎ ምድላው ይኣክል ዝብል እዩ። ንኹናት ሕዚ እውን ምድላው እዩ ዝገብር ዘሎ። ስምምዕነት ፕሪቶርያ ኣፍሪስዎ እዩ። ስምምዕነት ፕሪቶርያ ብምፍራሱ ምኽንያት ልዕሊ 5 ዓመት ዝተፈናቐሉ ዜጋታትና ብቁሪ፣ ብፀሓይ፣ ብቐትሪ ዝብኢ እንዳተበልዑ ኣብ ከቢድ ሓሰረ መከራ እዮም ዘለዉ። ስለዚ እዙይ ከይኣክል እዚኣቶም ንክምለሱ ናብ መረበቶም ክንዲ ዝስራሕ፣ ሕዚ እውን ናይ ኩናት ምድላው እዩ ዝገብር ዘሎ እቲ ጉጅለ። ስለዚ እዚ ጉጅለ እዚ ዝገብሮ ዘሎ ናይ ኩናት ምድላው ደው ክብልን ኩሉ ዝምልከቶ ኣካል ኣብ ልዕሊ ኣንጻር እዚ ጉጅለ እዚ ንክቃለስን ጻውዒት ንምቕራብ እዩ እቲ ሓደ ዕላማና። ካልኣይ ዕላማና ድሌት ሕብረተሰብ ትግራይ ሰላም ምዃኑ ንመላእ ኢትዮጵያውያን፣ ንመላእ ናይዚ ቀጠና ሕብረተሰብ፣ ንመላእ ሕብረተሰብ ዓለምን ንምቕራብ እዩ። ልዕሊ 45 ሽሕ ዝኾኑ ነበርቲ ከተማ ኣዲስ ኣበባ ኣብቲ ዝተሳለጠ ሰልፊ ከም ዝተረኸቡ ዝገለጹ ኣይተ ነጋ ኣሰፋ፣ ቁርን ማይን ተጻዊሮም መልእኽቶም ከም ዘሕለፉ ኣረዲኦም እዮም። ካብ 30 እስካብ 50 ሽሕ ዝኸውን ነባሪ ኣዲስ ኣበባ ዝኾነ ትግራዋይ ብምስላፍ፣ እዞም ዓንተቦ ዘሕለፍናዮም፣ ብዕላማ ዝገለጽናዮም መልእኽትታት ናብ መላእ ሕብረተሰብ ዓለም ክሰራጨው ናይ ምግባር እዩ ነይሩ። ስለዚ በቲ ዘቐመጥናዮ ዕላማ መሰረት፣ በቲ ዘቐመጥናዮ ሽቶ መሰረት፣ ልዕሊ 45 ሽሕ ዝኸውን ተሰላፊ መጺኡ መልእኽቱ ኣመሓላሊፉ እዩ። ኣጋጣሚ ዝናብ ዝነበረሉ እዩ። ለይቲ እዩ እውን 11 ሰዓት ንግሆ እዩ ጀሚሩ። ካብ 11 ሰዓት ጀሚሩ ቁሪ ኣሎ፣ ዝናብ ኣሎ። እዚ ብምሉኡ ተጻዊሩ ድምፀይ ከስምዕ ኣለኒ። ዓፋኒ ጉጅለ ክግርሰስ ኣለዎ። ንሱ ክግርሰስ ተኾይኑ ከዓ ኣነ እዚኣ ንእሽተይ መስዋእቲ እያ ንዓይ፣ እዚኣ ክኸፍል ኣለኒ ኢሉ መፂኡ እዩ። መፂኡ እውን መልእኽቱ ብዝግባእ ኣሕሊፉ ከይዱ እዩ። ጉጅለ ህወሓት ኣብ ልዕሊ መናእሰይ ትግራይ ዘሳልጦ ዘሎ መሸጣ ጠጠው ንኸብል ዝፀውዑ ሓላፊ ዘፈር ፖለቲካ ቤት ምኽሪ ለውጥን ሰላምን ትግራይ ኣይተ ነጋ ኣሰፋ፣ መንግስቲ ኢትዮጵያ እውን ሓላፍነቱ ንክዋፃእ ፀዊዖም እዮም። እዚ ጉጅለ እዚ ብርክት ዝበሉ መናእሰይ ተጋሩ ኣዕጢቑ ናብ ናይ ሱዳን ናይ ሕድሕድ ግጭት ክስለፉ ገይሩ እዩ። ክስለፉ ምግባር ጥራይ ኣይኮነን፣ ኣብኡ ከይዶም እውን ክቡር ህይወቶም መስዋእቲ ከፊሎም እዮም። ስለዚ እቲ መስዋእቲ እሱ ከንቱ መስዋእቲ እዩ። ኣብ ዘይምልከተካ ኹናት ኣቲኻ ከንቱ መስዋእትነት ክኽፈል የብሉን። ክትስዋእ እንተኾይንካ ንዓድኻ ክትስዋእ ኣለካ። ክብሪ ንዘለዎ፣ ምኽንያት ንዘለዎ ዕላምኡ ክስዋእ ኣለዎ። ካብዚ ሓሊፉ ግን ናይ ዝኾነ ጉጅለ ስልጣን ንምሕላው ተባሂሉ ዝኽፈል መስዋእትነት ከንቱ ስለ ዝኾነ፣ ዝገብሮ ዘሎ ናብ ሱዳን መናእሰይ መሸጣ ትኽክል ኣይኮነን፣ ደው ክብል ኣለዎ። ኩሉ ማሕበረሰብ ዓለም እውን ክኹንኖ ኣለዎ። መንግስቲ ፌደራል እውን ክኹንኖ ኣለዎ። ክኹንኖ ጥራይ ዘይኮነ ሓላፍነቱ ክዋፃእ ክኽእል ኣለዎ። ኣብ ከተማ ኣዲስ ኣበባ ዝተጀመረ ሰላማዊ ሰልፊ ኣብ መላእ ከተማታት ትግራይ እውን ከም ዝሳለጥ ኣይተ ከበደ ኣሰፋ ገሊፆም እዮም። እዚ ሰልፊ እዚ ናብ ትግራይ ክኣቱ እዩ። ኸዚ ተጀሚሩ ኣሎ፣ በብከተምኡ ኣሎ እምቢታ፣ ብልዓሞቐይ ብልሰፍሐይ ኣብ ሙሉእ ትግራይ ኣብ ቀረባ ግዜ ክግበር ኣድላይ ለበለ ምውዳዳት ተገይሩ ይስራሕ እዩ ለሎ። ሶ ህዝቢ ትግራይ በብለለኻዩ ልጀመርካዮ እምቢታ ኣቐፅል። ሰራዊት ትግራይ ናይዚ ጉጅለ እዚ መገልገልቲ ካብ ምዃን ወፂኹም ምእንቲ ህዝቢ ትማሊ ተቓሊስኩም ኢኹም። ኸዚ ለ ምእንቲ ህዝብኹም ደው ክትብሉ ኣንፃር እዚ ጉጅለ እዚ ክትለዓሉ ትትማሊ ዝነበረ ህዝባውነትኩም ሎሚ ለ ክተቐፅሉ፣ ተለይ ኮይኑ ናጋ ድሕሪ ናጋ ናይ ታሪክ ይኹን ናይ ሕጊ ተሓትት ምዃንኩም ክትፈልጡ ይግባእ። ኣብ መወዳእታ እውን እቲ ሰላማዊ ሰልፊ ብዘይ ዝኾነ ፀገም ፀጥታ ብሰላም ተጀሚሩ ብሰላም ንክዛዘም ንዝገበሩ ኣካላት ብሽም እቲ ቤት ምኽሪ ኣይተ ነጋ ኣሰፋ ኣመስጊኖም እዮም። ናይ ፌደራል ፖሊስን ናይ ኣዲስ ኣበባ ፖሊስን እዚ ሰላማዊ ሰልፊ ዕዉት ብዝኾነን ሰላማዊ ብዝኾነ መንገዲ ክዕወትን ሓጊዞምና እዮም። እዚ ሰልፊ እዚ ንምትዕንቓፍ እቲ ጉጅለ ድሕረትን ገበንን ብዙሕ ስራሕ ተሰሪሑ እዩ። ካብ ቅድሚ ሰሙን ጀሚሩ ሰልፊ ክነካይድ ኢና ኣዲስ ኣበባ ዝብል ካብ ዝኣወጅናሉ ጀሚሩ ዝተፈላለየ ብርክት ዝበለ በጀት መዲቡ ናይ ምዕንቃፍ ስራሕቲ ያው ዕድመ ልክዑ እናሰርሖ ዝመፀ ናይ ምትዕንቓፍ ስራሕቲ ስለ ዝኾነ ሰሪሑ እዩ። ፌደራል መንግስቲ ባዕሉ ቦምብ ክድብሪ እዩ፣ ከፍንዲ እዩ፣ ክቐትለኩም እዩ። ድሕሪኡ ምስ ቀተለኩም ፋኖ ቀቲልኩም፣ ህወሓት ቀቲልኩም፣ ኦነግ ቀቲልኩም ክብለኩም እዩ። ስለዚ ናብቲ ሰልፊ ከይትኸዱ ቴረር ናይ ምፍጣር እቲ መንእሰይ ፈሪሑ ከይመፅእ ዓብዪ ስራሕ ተሰሪሑ እዩ። ካብዚ ሓሊፉ እውን ክገፈኩም እዩ። ከምቲ እሱ ዝገብሮ ዘሎ ግፋ መንግስቲ ፌደራል እውን ክገፈኩም እዩ። ብርክት ዝበላ ባሳት ተዳልየን እየን። ወሲዶም ናብ ጦላይ ናብ ዝተፈላለዩ ናይ ወታደራዊ መዓስከራት ከእትውኩም እዮም። ስለዚ ከይትኸዱ እንዳበለ ክፈራርሕ ሞኪሩ እዩ። ኩለን ዕሱባት ሚድያታቱ ኣብዚ ተዋፊረን እየን ቀንየን። በቲ ሓደ ወገን ቀስቂሶምልና እዮም እውን። ካብቲ ንሕና ዝኸድናዮ ቅስቀሳ እውን ንሳቶም እዮም ቀስቂሶምልና። ሰልፊ ከም ነካይድ ንሶም እዮም ብበዝሒ እንዳነገሩልና ፀኒሖም። ወላ ብፍራሽ ይኹን ግን ናህና ህዝቢ ነቲ ጉጅለ ዘለዎ ፅላኣት ይፍለጥ እዩ። ዝመፀ ይምፃእ ናይዚኦም መደናገሪ ፕሮፓጋንዳ ዕድመ ልክዐ እንዳሰማዕኹ ኣይነብርን ኢሉ ነዚ ተቃዊሙ መፂኡ እዩ። ኲናት ይኣክል፣ ሰላም እዩ ሕርያና። ሕቶ በሪ ባሕሪ ኢትዮጵያ ጉዳይ ህላወን ብሄራዊ ድሕነትን እዮም። ኢትዮጵያ ወናኒት በሪ ባሕሪ እንተ ደኣ ኮይና ኣብ ዓለም ለኻዊ ንግዲ ተወዳዳሪት ክትከውን ዘኽእላን ቁጠባዊ ተረባሕነታ ዘረጋግፅን እውን እዮም። ንፀብጻብ ኣስማራ ብርሃኑ፣ በሪሁ ብርሃነ። ሕቶ ኣፍ ደገ ባሕሪ ኢትዮጵያ ጉዳይ ምርግጋጽ ልኡላውነት፣ ቁጠባዊ ሓርነትን ናይ ነዊሕ እዋን ሃገራዊ ረብሓ ንምውሓስ ዝግበር ወሳኒ ስትራቴጂካዊ ስጉሚ እዩ። ዋንነት በሪ ባሕሪ ብምርግጋጽ ክፍሊት ግልጋሎት ወደብ ምትራፍ እንተተኻኢሉ ናብ ውሽጢ ዓዲ ዝኣትዉ መሰረታውያን ሸቐጣት፣ ዘበናዊ ድኹዒ፣ ነዳድን እታወታት ኢንዳስትርን ዜጋታት ብፍትሓዊ ዋጋ ክዕድግዎም ስለ ዝኽእሉ ናህሪ ዋጋ ኣብ ምርግጋእ ልዑል ኣበርክቶ ኣለዎ። ወደ ውስጥ የምናስገባ ደግሞ ለወደቡ ክራይ፣ እዛ የሚቆይበት፣ ያ ብቻ የለም፣ ባይዘ ትሪኩ አለ ብዙ። ናብ ውሽጢ ዓዲ ብዝኣቱ ጠለብ ንክራይ ወደብ ኣብኡ ዝጸንሐሉ ወጻኢ ወይ ክራይ ኣለዎ። ትደልዮ እታወት ኣብ ዝደለኸዮ እዋን ኣይትረኽቦን። ኣብዚ ሕጽረት የጋጥም ማለት እዩ። ኣብዚ ሕጽረት እንትፍጠር ድማ ዋጋ ይንህር። እቲ ኣምጻኢ ድማ ኣብኡ ክራይ ወደብ ይኸፍል። ነቲ ክራይ ንሱ ሓሲቡ ኣብዚ ኣምጺኡ እንትሸጦ ድማ ልዕሊ ዓቐን እዩ ዝኸውን። ነዚ ድማ መን እዩ ዝኸፍሎ እንተኢልካ፣ ሕድሕድ ኢትዮጵያዊ እዩ ዝኸፍሎ። ኢትዮጵያ ኣፍ ደገ ባሕሪ እንተትውንን፣ ሓይሊ ባሕራ ብምጥንኻር ናይ ባዕላ መራኽብ ንግዲ ካብ ሸፋቱ ባሕርን ካብ ካልኦት ስግኣት ድሕንነትን ናይ ምሕላው ዓቕማ ከተጎልብት ዕድል ትረክብ። ለንግድ የምትጠቀምባቸው መርከቦች አሉ። የእነሱን ደህንነት ማስጠበቅ ሁኔታዎች አሉ። ከዛ ባለፈ የሰብማሪን ኬብል ጉዳይ አለ። ድሕንነት መራኽብ ንግዲ ክተውሕስ ትኽእል። ኣብዚ ሕዚ ዘለናዮ ዲጂታላዊ ዓለም ግልጋሎት ኢንተርኔት ንረክብ፣ ብውሽጢ ባሕሪ ብዝሓልፉ ሰብ ማሪን ኬብል እዩ ድሕንነት። እዞም ብባሕሪ ሓሊፎም ዝመፁ ኬብላት ድማ በሪ ባሕሪ ተዘይሃልዩ ክንሕሉ ኣይንኽእልን። ሕቶ ኣፍ ደገ ባሕሪ ኢትዮጵያ ጉዳይ ህላወን ሃገራዊ ድሕንነትን እዩ። ኢትዮጵያ ብመንጽር ዘለዋ ልዑል በዝሒ ህዝብን እናዓበየ ዝመጽእ ዘሎ ቁጠባኣን ዘተኣማምን መማረጺ ወደብ ምርካባ ንመጻኢ ጉዕዞ ምዕባለኣ ውሕስና ዝህብ ዓንዲ እዩ። ዝጀመርናዮ ሃገራዊ ጉዕዞ ለውጢ ኣብ መፈጸምትኡ ንምብጻሕ ግልጽነትን ተሓታትነትን ዝዓሰሎ ዘበናውን ንህዝቢ ጠጠው ዝብል ምሕደራ ንምፍጣር ክንዝቲ ኢና። ኢትዮጵያ ብምምኽኻር እትህነጽ ሃገር። ዜና ወጻኢ። ኣንዲ በርንሃም ሓዱሽ ቀዳማይ ሚኒስትር ብሪታንያ ኮይኖም ተሸይሞም። ነበር ከንቲባ ማንቸስተርን ሓዱሽ መራሒ ሌበር ፓርቲን ኣንዲ በርንሃም ኬር ስታርመርን ብምትካእ ሻውዓይ ቀዳማይ ሚኒስትር ብሪታንያ ብምዃን ተሸይሞም ኣለዉ። በርንሃም ኣብ ዝሓለፈ ሰነ ብዝተኻየደ መረጻ ተዓዋቲ ኮይኖም ናብ ፓርላማ ምምላሶም ዝዝከር እዩ። ስታርመር ኣብ ስልጣን ዝጸንሕሉ ን2 ዓመታት ጥራሕ እንትኸውን፣ ምምጻእ ናብ ስልጣን በርንሃም ኣብታ ሃገር ዝረኣዩ ታሪኽ ኣብ ሓጺር እዋን ምልዋጥ መራሕቲ ክቕይሮ እዩ ዝብል ተስፋ ኣሎ። ወዲ 56 ሓዱሽ ቀዳማይ ሚኒስትር ኣንዲ በርንሃም ኣብ ቤተ መንግስቲ ንጉስ ቻርለስ ሳልሳይ ተዓዲሞም ሓዱሽ መንግስቲ ንክምስርቱ ምስ ተፈቐደሎም ኣብ ዳውኒንግ ቢሮ ቁጽሪ 10 ንፈለማ እዋን ንህዝቢ መደረ ከስምዑ እዮም ተባሂሉ ትጽቢት ይግበር። እዚ ታሪኻዊ ስግግር ትሕዝቶ ፓርቲ ሌበር ዘጠናኽር እንትኸውን፣ በርንሃም እውን ካብ 2016 ኣቆጻጽራ ኣውሮፓውያን ጀሚሩ ናይቲ ሃገር ላዕለዋይ ስልጣን ዝወነኑ ሻውዓይ ቀዳማይ ሚኒስትር ብምዃን ኣብ ታሪኽ መዝገብ ክጸሓፉ ምዃኖም ተገሊጹ እዩ ክብል ቢቢሲ ጸብጺቡ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ተሳተፍቲ ጉባኤ ሃገራዊ ዘተ ኣብ ዝተመደብሉ ኣጀንዳ ሎም መዓልቲ ምዝታይ ጀሚሮም ክብል ኮሚሽን ሃገራዊ ዘተ ኢትዮጵያ ሓቢሩ። 11 ሓምለ 2018 ዓመተ ምህረት ኣብ ከተማ ኣዲስ ኣበባ መስቀል ኣደባባይ ዝተሳለጠ ሰላማዊ ሰልፊ ተጋሩ ዕዉት ምንባሩ ቤት ምኽሪ ሰላምን ለውጥን ትግራይ ገሊጹ። ካብ ወጻኢ ኣንዲ በርንሃም ሓዱሽ ቀዳማይ ሚኒስትር ብሪታንያ ኮይኖም ተሸይሞም። ዕለታዊ ማዕድ ዜና ዝተኸታተልኩሞ ነይሩ። ስለምክትታልኩም የመስግን። ማዕድ ዜና እናመራሕኩ ናዝሬት በሪሁ ሓዲረኩም ጸኒሐ። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ምክትታል።